Voice Media ህጹጽ ሓበሬታ ሓገዝ ንኸቢድ ጉዳዮታት ተሸኪሙ ዝኸይድ ዘሎ ጅግና ተጋዳላይ ብርሃነ ዘርኣይ ፋብያን ባጋጢምዎ ዘሎ ሕማም ኣብ ኩሉ ኩርናዓት ዓለም ትርከቡ ኤርትራውያን ኣሕዋት ሓውና ኣያናን ገዲም ተጋዳላይ ስነ ጥበበኛ ብርሃነ ዘርኣይ ፋብያን ብሕፅረት ጥዕና ኣብ ዓረብያ ተፀይሩ ኣብ ዓዲ ጣልያን ግቡእ ሕክምና ከካይድ ጀሚሩ ኣሎ። ኮይኑ ግን ንመሐከሚ ዝኸውን ገንዘብ ልዕሊ ዓቕሙ ኮይኑዎ ስለ ዘሎ ከም ናይ ምትሕግጋዝ ባህልና ልምድናን ኢደ ኢድካ ክንብል ብስም ፋብያን ምህጽንተይ የቕርብ። ኤርትራዊ ከምቲ ልሙድ ምትሕግጋዙ ሓወይ ሓፍተይ ኣብ ፀቢብ ኩነታት ዘሎ ኢደ ኢድካ እዩ ተሓጋገዝ ባህልና እዩ። ንፋብያን ኣያና ኣቦና ገዲም ተጋዳላይ ከዓኒ ክንሕግዞ ቮይስ ሚድያ ይምሕፀነኩም ብሽም መላእ ኤርትራውያን ኣብ ስደት ትቕመጡ ኣብ ጎፋንድ ከይድኩም ሸር ንኽትገብርዎ ዶኔት ክትገብሩሉን ክንተሓባበር ኢደ ኢድካ ኢልና ክነወፍየሉ ምሕፅንተይ የቕርብ። ባህልናን ልምድናን ኩሉ ስራሕናን እዚ ስለ ዝኾነ ንያና ገዲም ተጋዳላይ ፋብያን ንኽንሕግዝ ኢደ ኢድካ ንበል።